ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዓመታዊ ብፌደሬሽን ብሽክለታ ዞባ ማእከል ተወዲቡ ዝካየድ ሓደ ካብ ዝዓበዩ ውድድራት ዙር ዞባ ማእከል ካብ 24 መስከረም ክሳብ 1 ጥቅምቲ ሸውዓተ መድረኻት ዘጠቓልል፣ ሰንበት 24 መስከረም ኣብ ጎደና ኣፍዓበት ከባቢ እንዳ ማርያም ውድድሩ ፈሊሙ። ናብ ጸወታ ምስ እንምለስ፣ ኣብ ዓበይቲ ትሕቲ 23 ዓመትን ተቐዳደምቲ 120 ኪሎ ሜተር ዝርሕቀት ውድድር ንምክያድ 83 ተቐዳደምቲ ኣብ መስርዕ ተረኺቦም ውድድሮም ፈሊሞም። ጉጅለታት ክመቓቐላን ክእከባን ድሕሪ ምውዓል ድማ ኣብ ቀዳመይቲ ኢንተርሚድየት ናይ ነጥብን ናይ ግዜ መቖሸሽን ዘውህብ ቅጽበታዊ ውድድር ኣካይዳ። ተቐዳደምቲ ናትናኤል ዮናስ፣ ተስፎም ዑቕባማርያም፣ መዋእል ግርማይን ክዕወቱ እንከለዉ፣ ቀጺላ ኣብ መበል 79.8 ኪሎ ሜተር ዝተኻየደት ካልኣይቲ ቅጽበታዊ ውድድር ድማ ቀዳማይ ሚልክያስ ማእከለ፣ ካልኣይ ኣሌክሳንደር ኢሳቕ፣ ሳልሳይ ድማ ናትናኤል ሚካኤል ኣትዮም። ኣብ መወዳእታ ድማ ካብ ሕውስዋስ ጋንታ ጽንዓት ተቐዳዳማይ ኢሳያስ ውሂበ ብሓያል ናህሪ ካብ ዓባይ ጉጅለ ወጺኡ ንውድድሩ ብ3 ሰዓትን 12 ደቂቕን 54 ካልኢትን ብዝኾነ ግዜ ቀዳማይ ኮይኑ ክዕወት እንከሎ፣ ሜሮን ተሸመ፣ ኣሌክሳንደር ኢሳቕ፣ ተስፎም ዑቕባማርያም ሰለስቲኦም ካብ ሕውስዋስ ጋንታ ተስፋ፣ ኤቨን የማነ ካብ ኤሪተል፣ ሄብሮን ብርሃነ ካብ ሰምበል፣ ናትናኤል ዮናስ ካብ ደቡብ፣ ሳይሞን ሚካኤል ካብ ኤሪተል፣ መዋእል ግርማይን ጳውሎስ ገብረሚካኤልን ክልቲኦም ካብ ደንደን ካብ ካልኣይ ክሳብ 10ይ ናይ ቀዳማይ መድረኽ ዓወት ኣመዝጊቦም። ብውህሉል ነጥቢ ዝመርሑ ዘለዉ ተቐዳደምቲ ድማ ቀዳማይ ኢሳያስ ውሂበ ብ11 ነጥቢ፣ ካልኣይ ኣሌክሳንደር ኢሳቕ ብ10 ነጥቢ፣ ሳልሳይ ሜሮን ተሾመ ብ9 ነጥቢ እዩ። ብውህሉል ግዜ ዝመርሑ ዘለዉ ተቐዳደምቲ ድማ ቀዳማይ ኢሳያስ ውሂበ ብ3 ሰዓትን 11 ደቂቕን 44 ካልኢትን ብዝኾነ ግዜ ቀዳማይ ኮይኑ ይመርሕ ኣሎ። ሜሮን ተሸመ ብ13 ካልኢታት ድሒሩ ይስዕቦ። ሳልሳይ ኣሌክሳንደር ኢሳቕ ብተመሳሳሊ ግዜ ድሒሩ ይስዕቦም ኣሎ። ኣብ ናይ ጋንታ ቅልስ ድማ ቀዳመይቲ ጋንታ ደንደን ብ9 ሰዓትን 39 ደቂቕን 15 ካልኢትን ብዝኾነ ግዜ ቀዳመይቲ፣ ጋንታ ኤሪቴል ካልኣይቲ፣ ሳልሰይቲ ድማ ጋንታ ሰምበል ብተመሳሳሊ ግዜ ይስዕባ። ተቐዳደምቲ ደቂ ኣንስትዮ ኣብ ዘካየደኦ ናይ 77.7 ኪሎ ሜተር ዘመዝገቦ ውጽኢት ድማ ተቐዳደምቲ ብርኽቲ ፍስሃየ ካብ ጋላ ነፍሒ፣ ኣድያም ዳዊት ካብ ደንደን፣ ፌበን ሃይለ ካብ ሳየር ሳዋ ተመራሪሐን ኣብ ቀዳመይቲ ኢንተርሚድየት ክዕወታ እንከለዋ፣ ኣድያም ዳዊት፣ ቅሳነት ወልደሚካኤል፣ ብርኽቲ ፍስሃየ ድማ ኣብ ካልኣይቲ ኢንተርሚድየት ዝተዓወታ ተቐዳደምቲ ነይረን። ኣብ መወዳእታ ኣብ ዘካየደኦ ሓያል ቅጽበታዊ ውድድር ድማ ተቐዳዳሚት ቅሳነት ወልደሚካኤል ካብ ሰራየር ሳዋ ኣብ ሰዓት 30.8 ኪሎ ሜተር እናረገጸት ንውድድራ ብ2 ሰዓትን 31 ደቂቕን 11 ካልኢትን ብዝኾነ ግዜ ሕንጻጽ ብምርጋጽ ቀዳመይቲ ኮይና ተዓዊታ። ካልኣይቲ ኣድያም ዳዊት ደንደን፣ ሳልሰይቲ ብርኽቲ ፍስሃየ ጋላ ነፍሒ፣ ራብዐይቲ ዮርዳኖስ ርእሶም፣ ሓምሸይቲ ሞናሊዛ ኣርኣያ ደቡብ፣ ሻድሸይቲ ፌበን ሃይለ ሰራየር ሳዋ፣ ሻውዐይቲ ሮዚና ብርሃነ፣ ሻምነይቲ ሱዛና ፍስሃየ ደቡብ፣ ታሽዐይቲ ዊንታ የማነ፣ 10ይቲ ሚዛን ሃብተስላሰ ካብ ጋንታ ደቡብ ናይ ቀዳማይ መድረኽ ዓወተን ኣመዝጊበን። ብውህሉል ነጥቢ ቀዳመይቲ ኣድያም ዳዊት ብ14 ነጥቢ፣ ካልኣይቲ ቅሳነት ወልደሚካኤል ብ13 ነጥቢ፣ ሳልሰይቲ ብርኽቲ ፍስሃየ ብ12 ነጥቢ ክመርሓ እንከለዋ፣ ብተመሳሳሊ ኣብ ናይ ውህሉል ግዜ ድማ ብናይ ሓደ ካልኢትን ሰለስተ ካልኢትን ፍልልይ ሰለስቲኤን ኣብ ቅድሚት ይርከባ። 81.4 ኪሎ ሜተር ንምሽፋን ኣንጊሆም ውድድሮም ካብ ዘካየዱ ተቐዳደምቲ ጁኒየር ደቂ ተባዕትዮ ኣብ ዘካየድዎ መሳጢ ውድድር ተቐዳዳማይ ሜሮን ክብሮም ብውልቂ ንውድድሩ ብ2 ሰዓትን 22 ደቂቕን 52 ካልኢትን ብዝኾነ ግዜ ቀዳማይ ኮይኑ ተዓዊቱ። ተቐዳደምቲ ፋኒኤል ዮናስ ካብ ኣስመራ፣ ዳንኤል ርእሶም ካብ ደቡብ፣ ሴም ኢዮብ ካብ ኣስቤኮ፣ ኤቨን ሮቤል ካብ ደቡብ፣ ተኽሉ ርእሶም ካብ ሰምበል፣ ጠዓመ ንጉሰ ካብ መደበር፣ ያፌት ሰለሙን ብውልቂ፣ ሰናይ ሕሩይ ካብ ሰምበል፣ ናትናኤል ኣማኑኤል ደቡብ ካብ ካልኣይ ክሳብ 10ይ ናይ መድረኽ ዓወት ኣመዝጊቦም። ብተወሳኺ ቀዳም 23 መስከረም ተቐዳደምቲ ማውንቴን ባይኪን ዩዝ ላኮርሶን ኣብ ከባቢ ዓዲ ሰግዶ ናይ ካልኣይ መድረኽ ዙር ዞባ ማእከል ውድድሮም ኣካይዶም ነይሮም። በዚ መሰረት 30 ኪሎ ሜተር ካብ ዝሸፈኑ ተቐዳደምቲ ክሊ ዕድመ 13ን 14ን ካብ 96 ተቐዳደምቲ ሻሎም ኣለምን ሄኖክ ወረደን ክልቲኦም ካብ ጋንታ ትጽቢት ክዕወቱ እንከለዉ፣ ኤስሮም ወልደሃይማኖት ካብ ገጀረት፣ ፍረሰላም ሙሴ ካብ ትጽቢት፣ ማርደኳይ ሳምሶም ካብ ሳሊና፣ ሳምሶም ክፍላይ ካብ ኣሰር፣ ዮኤል ስብሃትለኣብ ካብ ጎዳይፍ፣ ሴም ሃይለ ካብ ሳሊና፣ ፊናስ ኣለም ካብ ናጽነት፣ ነስረዲን ዓብዱልቃድር ብውልቂ ድማ ካብ ሳልሳይ ክሳብ 10ይ ናይ መድረኽ ዓወት ኣመዝጊቦም። ቀጺሎም ዝተወዳደሩ ክሊ ዕድመ 15ን 16ን 143 ተቐዳደምቲ 40 ኪሎ ሜተር ንምሽፋን ኣብ መስርዕ ተረኺቦም ውድድሮም ኣካይዶም። ተቐዳዳማይ ሰናይ ተኸስተን ዳይሞን ሰለሞንን ክልቲኦም ካብ ትጽቢት ድማ ብዘደንቕ ብቕዓት ተመራሪሖም ተዓወቱ። ሻም ኣማን ካብ ሳሊና፣ ሄኖክ ተኬ ካብ ኣሰር፣ መሓሪ ሃብቶም ብውልቂ፣ ናታን ኣሰፋው ካብ ኣሰር፣ ኤቨን ክፍላይ ካብ ሳሊና፣ ኣብርሃም የማነ ካብ ጎዳይፍ፣ ዳዊት ጎይትኦም ካብ ገዛ ባንዳ ድማ ካብ ሳልሳይ ክሳብ 10ይ ነጥቢ ኣመዝጊቦም። 54 ኪሎ ሜተር ካብ ዝሸፈኑ ክሊ ዕድመ 17 ልዕሊኡን ዘመዝገበ ውጽኢት ድማ መድሃኔ ዝርኢት ካብ ትጽቢት፣ ናኤብ ሙሴ ካብ ጎዳይፍ፣ ኤስሮም ያዕቆብ ካብ ኣኽርያ፣ ዮቤል ኤፍሬምን ሚልክያስ ጸሃይን ክልቲኦም ካብ ጎዳይፍ፣ ኖህ ተኽለሃይማኖት ካብ ኣርባዕተ ኣስመራ፣ ዘርእሰናይ ካሕሳይ ካብ ገዛ ባንዳ፣ ናኦድ ወልደሚካኤልን ዮናታን ተኽለማርያምን ክልቲኦም ካብ ትጽቢት ድማ ካብ ሳልሳይ ክሳብ 10ይ ናይ መድረኽ ዓወት ኣመዝጊቦም። ቀጺለን ውድድረን ዘካየዳ ተካእቲ ተቐዳደምቲ ማውንቴን ባይክ ደቂ ኣንስትዮ ነይረን። ኣርባዕተ ተቐዳደምቲ ድማ ኣብ መስርዕ ተረኺበን ውድድራተን ኣካይደን። ኣብ ውጽኢት ምስ እንምለስ ድማ ተቐዳደምቲ ሲዶና ሃብቶምን ሲልቫና ወልደሚካኤልን ክልቲኤን ካብ ሰራየር ሳዋ ንመወዳድርተን ብነዊሕ ፍልየን ተመራሪሐን ቀዳመይትን ካልኣይትን ኮይነን ክዕወታ እንከለዋ፣ ሳልሰይቲ ድማ ቤተልሔም ተኽለኣብ ካብ ጋላ ነፍሒ እግሪ እግረን ብምስዓብ ብዘይተቓጻጺት ነጥቢ ኣመዝጊባ። ራብዐይቲ ራሄል ብርሃነ ካብ ጋላ ነፍሒ፣ ሓምሸይቲ ስኒት ሙሴ ካብ ትጽቢት፣ ሻድሸይቲ ቤትኤል ተስፋይ ካብ ሰራየር ሳዋ፣ ሻውዐይቲ ሳምራዊት ተኽሉ፣ ሻምነይቲ ራሄል ተኽሉን ክልቲኤን ካብ ጋላ ነፍሒ፣ ታሽዐይቲ ሰሊሆም ገብረህይወት ካብ ሰራየር ሳዋ፣ 10ይቲ ሃና ሃይለ ካብ ጋላ ነፍሒ ድማ ድሕረን ሕንጸት ብምርጋጽ ካብ ራብዓይ ክሳብ 10ይ ደረጃ ተማቒለን። ኣብዛ ውድድር እምበኣር ሓሙሽተ ተቐዳደምቲ ጋላ ነፍሒ ምስ ቀዳሞት 10 ነጥቢ ብምምዝጋበን ነተን ኣብ ዝሓለፈ ዓመት ብሓደጋ ዝኸሰረወን ተቐዳደምቲ ደሴት ኪዳነን ቤትኤል ፍጹም ብርሃንን ዝተክኣ የፍርዩ ምህላዎም ሞጎስ ይግብኦም። ኣብ መወዳእታ ውድድሮም ካብ ዘካየዱ ዩዝ ተቐዳደምቲ ዳኮርሶ ኣብ ዘካየድዎ መሳጢ ውድድር ሴም ነጸረኣብ ካብ ጽንዓት፣ ኪዳነ ሙሉብርሃን ብውልቂ፣ ሱራፌል ተስፋኣለም ካብ ገዛ ባንዳ፣ መትከል ተስፋኣለም ብውልቂ፣ ንፍታሌም ኤፍሬም ካብ ኤሪተል፣ ናኦድ በረኸትን መሓሪ ኣኽሊሉን ክልቲኦም ካብ ጎዳይፍ፣ ናትናኤል ተሸመ ካብ ጽንዓት፣ ኣዶናይ ቃልኣብ ካብ ናትና፣ ኬቨን ተኽለማርያም ካብ ኣስቤኮ ካብ ቀዳማይ ክሳብ 10ይ ብቐደም ተኸተል ተዓዊቶም። በርሊን ማራቶን ትማሊ ሰንበት ኣብ ጀርመን ተኻይዱ። ኣብቲ ስሙያት ኣትለታት ዓለምና ዝተወዳደርሉ ጽንኩር ውድድር፣ ኬንያዊ ኣትለት ኤሊድ ኪፕቾገ ንውድድሩ ብ2 ሰዓትን 2 ደቂቕን 42 ካልኢትን ብምዝዛም ቀዳማይ ኮይኑ ክዕወት እንከሎ፣ ካልእ ኬንያዊ ቪንሰንት ኪምፖምቦይን ኢትዮጵያዊ ታደሰ ተኽለን ካልኣይን ሳልሳይን ተርታ ብምሓዝ ኣብ ፖድዮም ደይቦም። ኣብዚ ውድድር ዝተሳተፉ ኤርትራውያን ተቐዳደምቲ ዑቕባይ ጸጋይ፣ ሳሙኤል ርእሶምን ግርማይ ገብረስላሰን ድማ ብቐደም ተኸተል ናይ መበል 12፣ 25 ከምኡውን 31 ደረጃ ሒዞም ውድድሮም ፈጺሞም። ብሓፈሻ ድማ ኣትለት ዑቕባይ ጸጋይ ንውድድሩ ብ2 ሰዓትን 5 ደቂቕን ግዜ ብምፍጻሙ ናይ ሎሚ ዓመት ኣብ ሃገርና ካብ ዝተኻየዱ ውድድራት ማራቶን እቲ ዝቐልጠፈ ግዜ ኮይኑ ተሰኒዱ። ሓደ ካብ ታሪኻውያን ተጻወትቲ ቸልሲ ዝኾነ ጆን ቴሪ ንወዲ ሃገሩ ስቴቨን ጀራርድ ተኸቲሉ ናብ ሊግ ስዑድ ዓረብ ከቕንዕ ኣብ ስምምዕ በጺሑ። ጆን ቴሪ ኣብ ሊግ ስዑድ ዓረብ ምስ እትነጥፍ ኣልሸባብ ከም ስፖርቲንግ ዳይሬክተር ኮይኑ ክሰርሕ እዩ ኣብ ስምምዕ በጺሑ። ካብ ኩዕሶ እግሪ ጥሮታ ድሕሪ ምውጽኡ ኣብ ክለባት ኣስቶን ቪላን ሊድስን ከም ተሓጋዚ ኣሰልጣኒ ኮይኑ ዝሰርሐ ጆን ቴሪ ኣብዚ እዋን ኣብ ኣካዳሚ ቸልሲ ይሰርሕ ከም ዘሎ ይፍለጥ። ወዲ 42 ዓመት ቴሪ ኣብ ኣልሸባብ ከም ኣሰልጣኒ ኮይኑ ክሰርሕ ሕቶ ቀሪቡሉ እኳ እንተነበረ፣ ንሱ ግን ንሓጺር ግዜ ጥራይ ኣብቲ ሊግ ክሰርሕ ብምውሳን እዩ ንስራሕ ስፖርቲንግ ዳይሬክተር ክቕበል ወሲኑ። ኣልሸባብ ኣብዚ ሓድሽ ዓመተ ስፖርት ካብ ዘካየደቶም ሸውዓተ ግጥማት 8 ነጥቢ ብምሓዝ ኣብ ታሕተዋይ ደረጃ ናይቲ ሊግ ተሰሪዓ ዘላ ጋንታ እያ። ብራዚላዊ ኣጥቃዓይ ስዑድ ዓረባዊት ክለብ ኣልሂላል ኔይማር ጁኒየር ህልው ኣሰልጣኒ ናይታ ጋንታ ሆርጌ ጀሱስ ካብ መዝነቱ ክባረር ንኣካየድቲ ናይታ ጋንታ ከም ዝሓተተ ተገሊጹ። ዝሓለፈ ሰሙን ኣልሂላል ኣንጻር ኡዝበኪስታናዊት ጋንታ ናርባሆር ናማንጋን ገጢማ ማዕረ 1-1 ድሕሪ ምፍልላያ ኣብ መንጎ ኔይማርን ኣሰልጣኒኡን ዘይምርድዳእ ከም ዝተፈጥረ ይሕበር። ኔይማር ድሕሪ ሽዱሽተ ዕዉታት ዘይነበሩ ዓመታት ኣብ ፒኤስጂ ገዲፉ ኣሰር ከዋኽብቲ ተጻወትቲ ስዒቡ ኣብ ዝሓለፈ መስኮት ምስጋር ተጻወትቲ ብኣስታት 90 ሚልዮን ኤሮ ናብ ኣልሂላል ምጽንባሩ ዝዝከር እዩ። ብሕማቕ ባህርያት ኔይማር ኣብ ሜዳ ዘይተሓጎሰ ሆርጌ ጀሱስ ነቲ ብራዚላዊ ክነቕፎ እዩ ተሰሚዑ። ኔይማር ድማ ብርእይቶ ኣሰልጣኒኡ ሕጉስ ከም ዘይኮነ ምስቲ ብራዚላዊ ቅርበት ዘለዎም ወገናት የረድኡ። ድሕሪ እዚ ዘይምስምማዕ ድማ እዩ ኔይማር ሆርጌ ጀሱስ ካብ መዝነት ምስልጣን ኣልሂላል ክሰናበት ጻውዒቱ ዘቕርብ ዘሎ። ብመሰረት ስጳኛዊት ጋንታ ሙንዶ ዲፖርቲቮ ሆርጌ ጀሱስ ውጽኢት ኣልሂላል ኣብ ዝስዕብ ግጥማት ከመሓይሽ እንተዘይክኢሉ ውዕል ኔይማር ክስረዝ ምዃኑ መጠንቀቕታ በጺሕዎ ኣሎ ክትብል ገሊጻ። ኣብ ሰለስተ ግጥማት ኣልሂላል ተሰሊፉ ዝርከብ ኔይማር ዛጊት ሸቶ ከመዝግብ እኳ እንተዘይከኣለ ክልተ ናይ ሸቶ ዕድላት ግን ፈጢሩ እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።